መምህርና ክብል ከለኹ ማለት ኣነስ ካብ ብንእሽተይ ከለኹ ብናይ መምህር ጊፍት ከም ዝነበረንስ ካብ ብቆልዓ ይርድኣኒ ነይሩ። ማለት ኣብ ንእሽተይ ከለኹ ኤለመንታሪ ገለ ባባ ናይ ሳንዱቕ ገለ ነበር ኣብ ገዛ ኣኻኺቡ ሰሌዳ ሰሪሕልና። ደን ቾክ ገዚኡ ከዓ ከምኡ ይምህረና ገለገለ ነይሩ ገዛ። ሕጂ ንዕኡ ክሪኦ ከለኹስ እቲ ዋላ እቲ መምህር ምዃን እቲ ሞያሲ ደስ ይብለኒ ነይሩ። ድሓር ግን ዳዕበኻ ክትከይድ ከለኻ ምሽ ብዙሓት ቆልዑ ምሳኻ ደለዉ ገለ ዶክተር ይኸውን ዝደሊ፣ ኢንጂነር ይኸውን ዝደሊ ገለ ብሉኻ። ሕጂ መምህር ገለ ክትብል ከለኻስ ትብል ኩሉ ሰብ ዶክተር ክብል ትሰምዖ ምሽ ሽዑ ኦኬ ዶክተር እዩ ክበሃል ደለዎ ማለት እዩ ትብል። ግን እቲ ፍቕሪ ናይ መምህርናሲ ኣብ ውሽጠይ ነይሩ ማለት እዩ። መምህር ዲያና ዓለም ትበሃል። ኣብ ከተማ መንደፈራ ተወሊዳ ዝዓበየትን ካብ መባእታ ስጋብ 11 ክፍሊ ኣብታ ዝዓበየትላ ከተማ ትምህርታ ዝተኸታተለትን ኣብ መበል 29 ዙርያ ናብ ሰዋ ብምውራድ ወተሃደራውን ኣካዳሚያውን ትምህርታ ዝተኸታተለትን ኮይና ኣብ መልቀቂ ፈተና ብዘመዝገበቶ ነጥቢ ናብ ኮሌጅ ማይ ነፍሒ ዝተጸንበረትን ብዓውዲ ስነ ቁጽሪ ትምህርታ ድሕሪ ምክትታል ኣብ 2022 ኣብ ምምራቕ ዝበቕዐት እያ። ኣብዚ ሕጂ እዋን ድማ ኣብታ ዘምሃረታ ከተማ መንደፈራ ኣብ ዝርከብ ናይ ቀደም ቤት ትምህርቲ ሳን ጆርጆ ናይ ሎሚ ቤት ትምህርቲ ዓዲ ወግሪ ንህዝባን መንግስታን ኣብ ምግልጋል ትርከብ ኣላ። ንሎሚ እምበኣር ናብ ከተማ መንደፈራ ብምኻድ ምስዛ ኣብነታዊት መምህርን መሳርሕታን ተምሃሮን ዘካየድ ናይ ዕላል ኣሎ። መምህርና እንታይ ማለት እዩ ብዝብል ዕላል ክንፍልም ኢና። መምህርና ከዓ ልዕሊ ኩለን ሞያታት ኢለ ኣነ ክሰርዖ ይኽእል እየ። ምኽንያቱ መምህር ንብዙሓት ሞያታት እዩ ዘፍሪ። ናቱ ተምሃሮ እቲ ሓደ ኢንጂነር ይኸውን፣ እቲ ሓደ ዶክተር ይኸውን፣ እቲ ሓደ ካልእ ሞያታት ምሽ ኩሉ እቲ ስራሕ ኣብ ትሕቲ መምህር ይጠቓለል ኢለ ይሓስብ ኣነ። ሰው ልዕሊ ኩሎም እዩ። ሓደ መምህር ኣብ ክፍሊ ኣብ ዝኣትወሉን ካብ ክፍሊ ኣብ ዝወፀሉን ዘርእዮም ጠባያትን ምቁፅጻራትን ኣብ ዕቤት ናይቶም ዝፈርዩ ተምሃሮ ኣገዳሲ እዩ። ከም ኣገላልጻ መምህር ዲያና ኣብ ምትሕልላፍ ፍልጠት ካብን ናብን ክንክተሎ ዘለና ሜላ ምቁፅጻር ኩሉ ዓይነት ስነ ምግባር እቶም ኣብ ክፍሊ ትምህሮም ዘለኻ ተምሃሮ ኣገዳሲ እዩ። መጀመርታ እኮ ኣነ ክላስሩም ማኔጅመንት ክህሉ ኣለዎ እየ ዝብል። ማለት ተምሃሮ ጸጥ ከይበሉ፣ ንዓኻ ከይተቐበሉኻ ከም መምህር፣ ከም ደኣትኻ እውን ከይፈለጡ እቲ ዝደለኻዮ ትምህርቲ ክትሕልፍ ኣይትኽእልን ኢኻ ይብል። ፕላስ ከዓ እንዳምሃርካስ እንድሕር ረበሻ ኣሎ ይሰርቀካ እዩ። ከምቲ ግቡእ ክትምህር ኣይትኽእልን ኢኻ ዋላ ንስኻ እውን። ሕጂ ብመጀመርታሲ ነቶም ተምሃሮ ናባኻ ክመፁስ ክትዕድሞም ኣለካ ይብል። ኣብ ክላስ ማኔጅመንት ድማ ጽቡቅ ጌራ ተምሃሮ ዋላ እናረበሹ ከለዉ ስቕ ተብሎም እያ። ክሳዕ ትውድእ ብጽቡቅ ትገልጸልና። ዋላ ኣገላልጻ ኣዝዩ ጽቡቅ እዩ። መብዛሕትኦም መምሃራን ምስቲ ዝምህርዎ ዘለዉ ዓይነት ትምህርትን ደረጃ ዕድመ ናይቶም ተምሃሮን ዝኸደ ቅዲ ወይ ሜላ ኣመሃህራ ኣለዎም። ዝተፈላለየ ኣብነታት ብምምጻእ ድማ ፍልጠቶምን ክእለቶምን የመሓላልፉ። መምህር ዲያና እውን ከም ናይ ቁጽሪ መምህር መጠን ትጥቀመሉ ሜላ ኣመሃህራ ክህልዋ እዩ። ከምዚ ንዕኦም ከዘናግዖም ዝኽእል ኢለ እየ ዝሓስብ። ማለት ተምሃሮ ፀወታ ፈትው እንድዮም፣ ቁጽሪ ኸ ፀወታ እዩ። ማለት እሲ ምሽ ብዝተፈላለዩ ነገራት ንዕኦም ኣብ ሰሌዳ እንዳስራሕካ ድዩ፣ ብግሩፕ ከም ጌም ኣምሲልካ እንዳስራሕካ ኣብቲ ሰፈሮም ድዩ ገለ ከም ድዘናግዑ ትገብሮም። ሕጂ ንዓኻስ ዝተፈላለዩ ሜተድ ስለ ትጥቀም ዘለኻ ኣሰልቻዊ ኣይኮኖምን፣ ንዓኻ እውን ብግቡእ ይቕበሉኻ ማለት እዩ። ኣቦታትና ነቲ ብዝተፈላለየ ጸቕጥታት ባዕዳውያን ዝኸሰርዎ ዕድል ትምህርቲ ሓደ ዓቢ ምስላ ክምስሉ ክኢሎም እዮም። ዘይተማህረ ነየድሕን፣ ዘይተወቕረን ነየጥሕን። ህይወት ተመክሮ ምስ ምዃና ትዕዝብቲ መምህር ዲያና ኣብ ድሌታት ሸውሃት ግዱሳት ተምሃሮ እውን ነዚ ዘራጉድ እዩ። ማለት ከምዚ ዝበልኩኻ ኣተዓባብያይሲ ካብዚ ከተማ መንደፈራስ ኣይወጻኹን። ኣብዚኣ ተማሂረ፣ ኣብዚኣ ከዓ ምህር ኣለኹ። ሕጂ ብዙሕ ነገራት ሲ ኣይረኣኹን ማለት እዩ። ሕጂ ተምሃሮ ክትሪኦም ከለኻ ገሊኦም ክንደይ ስድራ ሙሉእ ተሰኪሞም ዝኸዱ ተምሃሮ ኣለዉ። ገሊኦም ካብ ርሑቕ ካብ ጋሽ ባርካ በዚ ዓረዛ ገለገለ መጺኦም ከዓ ኣብዚ ተኻርዮም እስካብሎ ኮይኖም ዝቕመጡ እውን ኣለዉ። ሕጂ ክትሪኦም ከለኻሲ እዚ ኩሉ ጸገማትሲ ካብቲ ትምህርትስ ኣይዓንቀጾምን። ሕጂ ማዕረ ክንደይ ትምህርቲ ኣብ ህይወትና ኣገዳሲ ምዃኑስ ካብኦም ከላይ ተማሂረ ማለት እዩ። ኣብነታዊት መምህር ዲያና ኣብዚ ናይ ምምሃርን ምስትምሃርን መስርሕ ከም ዓብዪ ነገር ክጥቀስ ዝኽእል ጸገም ይኹን ዘጋጠማ ዝኾነ ይኹን ብድሆታት ከም ዘየለያ ትዛረብ። ብድሆታት ብዙሕ ኣይኮነን። ሕጂ ከምቲ ዕድሚኦም ዓበይቲ እዮም ሃይ ስኩል ተምሃሮ፣ ብዘይብኡ ከዓ ዝተረፉ ገለ ከዓ ይሰኣኑን እዮም፣ ማለት ናብቲ ዕድሜናስ ይቐርቡ ኣለዉ። ሕጂ መጀመርታ ክዳፈሩኻ ገለ ትጽበ እንዲኻ፣ ሓቂ ዘረባ ብዙሕ ከምኡታት ግን ኣየጋጠመናን እምበር፣ ከምቲ ዕድሚኦም ዋላ ጉልበቶም እውን ርኢኻዮም ኢኻ፣ ከምዚ ክትእዝዞምሲ ይኸብደካ እዩ። ሕጂ ከምቲ ናይ ኤሌመንታሪ እኮ ክግዝኡና ተደይከኣሉ ግን ኣትሊስት ደሓን እዮም ይብል ኣነ። ንመምሃራንና ብጽቡቕ ተቐቢልና እንደገና ዲስፕሊን ክንገብር እዩ ዘለና። ምኽንያቱ መምህር ንክምህረካ ኢሉ መጽእ እሞ እንድሕር ሸገርገር እንተልዩ፣ ረበሻ ገለ እንተልዩ፣ ቁርተይ ካብቲ ክምህሮ ዝሓሰበ ቁርተይ ኣትሒቱ ክምህረካ ይኽእል እዩ። እንድሕር ብጽቡቕ ተቐቢልካዮ ንመምህር ግን ጽቡቕ ገይሩ ካብ ነበሮ ንላዕሊ ገይሩ የረድኣካ ማለት እዩ። ተምሃሮ ደኣ ዝኾነ መምህር ክመጽእ ከሎ ብስነ ስርዓት ተጸኒሖሞ፣ እቲ መምህር ከኣ ስነ ስርዓት ናይ ተምሃራይ ጥራሕ እዩ ዝደሊ። ስነ ስርዓት ተገይሩ ተምሃራይ ዝኾነ መምህር ጽቡቕ ገይሩ ክምህር እዩ ዝደሊ። ሓደ ተምሃራይ ድሕሪ ወለዱ ንዕኡ ዝከታተል ቤት ትምህርቲ እዩ። እዚ ማለት ድማ መምህር ኩሉ ኩነታት ናይቶም ኣብ ትሕቲኡ ዘለዉ ተምሃሮ ሓላፍነቱ እዩ። ስለ ዝኾነ መምህር እቲ ዘመሓላልፎ ዘሎ ፍልጠት ብሞያዊ ስነ ምግባር ዝተሰነየ ሜላ ኣመሃህራ ምስ ዝኸውን ረብሓ ወለዲ፣ ሕብረተሰብን ሃገርን እዩ። ሕራይ፣ ከም መምህር ኣብ ዝያዳ ሓላፍነት ኣለኒ ዶ ትብሊ? እወ፣ ኣለኒ። ማለት እዚ ሕብረተሰብን መንግስትን ሕብረተሰብንሲ ኣብዚ ኮፍ ኣቢልኒ ዘሎ ነዞም ደቆም ንዓይ ኣሚኑ እዩ ሂብኒ ዘሎ ማለት እዩ። እዚ ኣነ ዘለኒ ማለት ህዝበይን መንግስተይንሲ ብዘይ ክፍሊት ኣምሂርኒ። እቲ ኣነ ንእሽተይ ሒዘያ ዘለኹ ፍልጠት ከኣ ነዞም ተምሃሮ ከቕስም፣ እንተኾነ ልዕለይ እንተደይ ኮይነ ከኣ ክንዳይ ክበጽሑስ ይደሊ። ሕጂሲ ዓቢ ሓላፍነት እዩ እምበር ከኣ። ኣብ መስርሕ ምምሃርን ምስትምሃርን መምህር ክኽተሎ ዘለዎ ሜላ ወይ ውጥን ኣመሃህራ ኣለዎ። እዚ ዓመታዊ ብሚኒስትሪ ትምህርቲ ዝወጸ ውጥን በተን ኣብያተ ትምህርቲ ተግባራዊ ምስ ዘይከውን፣ ኣብ ተምሃሮ ዘለዎ ኣሉታዊ ሳዕቤን ኣዝዩ ዓቢ እዩ። ኣብ እዋንካ ኣይትውድእን፣ ኣብ መወዳእታ ዝተረፈካ ንምምላእ ተብተብ ትብል ማለት እዩ። ከም ኣገላልጻ መምህር ዲያና። ኣንዋል ብሚኒስትሪ ትምህርቲ ዝተዳለወ እዩ። እዚ ማለት ከኣ ኣብ ዓመት ኣንዋል ክንብል ከለና ኣብ ዓመት ዝግበር ኮይኑ፣ ብሚኒስትሪ ትምህርቲ ክሽፈና ዘለወን ፖርሽናት ይነግረና ማለት እዩ። ኣብ ክስታይ እንድሕር ኮይኑ ግን ዊክሊ ተኾይኑ ግን ባዕልና ኢና ነውጽኦ። እዚ ማለት ከኣ ዊክሊ ክንብል ከለና ኣብታ ሰሙን ንገብራ ንጥፈታት ንጽሕፈን ማለት እዩ። ሕጂ መምህር ከኣ ሰብ እንድዩ፣ ብዝተፈላለየ ምኽንያት ከብኩር ይኽእል እዩ፣ ብሕማም ድዩ ጸገማት ድዩ ገለ። ሕጂ እታ ዘብኮረላ ከኣ ሕጂ ኣነ ንኣብነት እንድሕር ኣብኪረ እቲ ናተይ ተካኢ ዝመጽእ መምህር ነቶም ተምሃሮ ኣበይ በጺሐ ኣለኹ ኣይፈልጥን እዩ። በየን እዩ ዝፈልጥ? በታ ለሰን ፕላን ማለት እዩ። ንዓኣ ይሪኣ ምሾ ኣበይ በጺሐ ኣለኹ ርእዩ ይምህሮም ማለት እዩ። ሕጂ ንኸምዚ እውን ክጠቕመና ክእል እዩ ዊክሊ ለሰን ፕላን። ንስኺ ትጥቀምሉ ኣገባብ ከመይ እዩ? ኣገባብ እኮ ሕጂ ኣብዚ ዘለናዮ ግዜ ስቱደንት ሰንተርድ እንዲ ክኸውን ዘለዎ፣ ማለት መምህር ናይ ዝተዛረበ ደይኮነስ፣ ተምሃሮ እዮም ዳርጋ እቲ 40 ደቂቕ ድሽፍንዎ። ሕጂ እቲ ለሰን ፕላን ከዓ ብኸምኡ መልክዕ እየ ደውፅኦ ማለት እዩ። እቲ ስራሕሲ ናብ ተምሃሮ ከም ዝሰርሕዎ ማለት እዩ። ተሳታፍነት ኣብ ዝኾነ ነገር ኣገዳሲ እዩ። ኣብ መስርሕ ምምሃርን ምስትምሃርን እውን ኪኖ ናብ ቤት ትምህርቲ ምምልላስ፣ ኣብ ክፍሊ ኣብ ቅድሚት ወጺኻ ምሕታትን ምምላስን ንዘለካ ርእሰ ተኣማንነት ኣብሊሑን ደርዒ ኮይኑን፣ ጽባሕ ኣብ ቅድሚ ካልኦት ደው ኢልካ ሓሳብካ ከተፍስስ ሓይሊ ዝህብ ሜላ ጥበብ እዩ። እወ፣ ከምቲ ዝበልኩኻ ጽቡቕ ውጽኢት ከማን ኣለዎ። ምኽንያቱ ንተምሃሮ ከምዚ ዝተፈላለየ ዓይነት፣ ብሓፈሻ ተምሃራይ ጥራይ ደይኮነ፣ ሰብ እውን ድኾነ ዝተፈላለየ ነገር ክርኢ እዩ ዝደሊ። ማለት ሓደ መምህር መጺኡ ንግሆ ንግሆ ኣብ ክላስ ተዛሪቡ ጥራይ ዝኸይድ እንድሕር ኮይኑ ኣይስሕቦን እዩ ነቲ ተምሃራይ፣ ኣሰልቻዊ እውን ይኸውን፣ ክንቅበሎ እውን ኣይንኽእልን። ብተምሃሮ እንድሕር ርኢናዮ፣ ሎሚ ኣብ ክላስ ኣብ ሰሌዳ ወጺኦም ዝሰርሑ፣ ጽባሕ ብግሩፕ ወርክ ክሰርሑ፣ ድሕሪ ጽባሕ እቲ መምህር እንዳገለጸ ንሶም እውን ኮሽን ኤንድ ኣንሰር እንዳመለሱ እንድሕር ኮይኑ ግን እቲ ተምሃራይ ከምዚ ድበልኩኻ ፋን ጸወታ ዓይነት ኮይኑ ስለ ዝስምዖ ክርድኦ እውን ይኽእል ማለት እዩ። ዳርጋ 90 ፐርሰንት ሲ ክርድኦ ይኽእል እዩ ይብል። ብኸምኡ መልክዕ ስቱደንት ሰንተርድ እዩ ጽቡቕ እብል። እንዳዛነኻ ትምህሮ ኣለኻ ማለት እዩ። እወ። ሓደ ተምሃራይ ሓደ መምህር ክኣቱ ከሎ ብትሕትና ብዲሲፕሊን ክቕበሎ ኣለዎ። ምኽንያቱ ብትሕትና ተቐቢልናዮ ንሓደ መምህር ዘለዎ ፍልጠት ብግቡእ ከመሓላልፈልና ይኽእል እዩ። ጽቡቕ ገይራ እያ ትሕዘና። ንሕና ከዓ ጽቡቕ ጌርና ብስነ ስርዓት ተተቐቢልናያ፣ ንሳ ከዓ ናታ ተበጊሳትሉ ዝመጸት ከተረድኣና ገለ ድሓስብስ ጽቡቕ ገይራ ተረድኣና። ሓደ መምህር ከም መምህር ኣብነታዊ ከብሎ ዝኽእል ኣብ ኣሰራርሕኡ ብዘመዝግቦ ብቕዓትን ምስ መሳርሕቱ ብዝፈጥሮ ዝምድናን ምሕደራ ግዜን ርክብ ምስ ስድራ ቤትን ብግቡእ ምዝውታር ወዘተ ክኾኑ ይኽእሉ እዮም። ሓደ ግዜ ምኽባር ይብል ኣነ። ማለት ከምቲ ሓንቲ ፐሬድሲ 40 ደቂቕ እንድያ። ሕጂ ነዞም ተምሃሮ ዋላ 5 ደቂቕ እንድሕር ደንጊና መጺና ካብ ግዜኦም ኢና ንሰርቆም ዘለና። እታ 40 ደቂቕ ስናህና ኣይኮነትን፣ ናቶም እያ። ሶ ኣቐዲምና መጺና እታ 40 ደቂቕ ብግቡእ በታ ለሰን ፕላን ጽሒፍናያ ዘለና ኣብ ክላስና እንድሕር ኣውዒልናየን ንተምሃሮና እንድሕር ሂብናዮም፣ ንሕና ሕልናዊ ቅሳነት ንረክብ። እቲ ተምሃራይ እውን ማዕረ ክንደይ ንሓልየሉ ከም ዘለና እውን ይርዳእ ማለት እዩ። ኣብ ርእሲኡ ከዓ ተምሃሮስ ከምዚ ብግቡእ እቲ ናህና ኩሉ መምህር ሲ ብሓፈሻ ምሁር እዩ። ሕጂ እቲ ኣብ ርእስና ዘሎ ፍልጠት ናብ ተምሃሮና ብዝተፈላለየ መንገዲ ጌርና ክነሕልፎስ ኣይጽግመናን እዩ ይብል። ሕጂ ከይሰልችወና ከይተሃከና ድግብኣና ክንሰርሕ ይብል። ግቡእካ ምስራሕ እዩ በቃ ኣብነታዊ መምህር። ጠባያ ገለ ኩሉ ጽቡቕ እዩ። ዋላ ምስ ተምሃራይ ጽቡቕ ሪኣክት ትገብር እያ። ኩሉስ ትረዳድኣና እያ ብሓጺሩ። ሓደ ሓረስታይ ዝዘርኦ ከም ዝዓጽድ፣ ሓደ መምህር እውን ውጽኢት ድኻሙን ምህርቲ ዓወቱን ብኹሉ እንትንኡ ብቑዕ ዝኾነ ተምሃራይ ምፍራይ እዩ። ኣብዚ ኣብ መንጎ ተምሃራይን መምህርን ዘሎ ርክብ ወሳኒ ነገር እዩ። እዚ ማለት ድማ ንተምሃራይ ናባኻ ከም ዝቐርብን ዘለዎ ጸገማት ኮነ ድኻማት ኣለሊኻ ሓገዝ ምሃብ ፍረ ዝርከቦ ወፍሪ እዩ። ኣብዚ ርድኢት መምህር ዲያና ካብ ናይ ካልኦት ብጾታ ፍልይ ዝበለ እዩ። እዋይ፣ ብናተይ እኮ ብዙሓት ኣይድግፍዋን እንድዮም። ከም ንኣሽቱ ኣሕዋተይ እየ ደቕርቦም። ማለት ኣሕዋትካ ደቅኻ እንድዮም እዚኦም፣ ዋላ እቲ ዕድመ እውን ኣይተፈላለናን ብዙሕ። ሕጂ ከም ኣሕዋትካ ኣብቲ ዝግናሕ ትገንሖም፣ ኣብቲ ዋዛ ኸዓ እንዳተዋዘኻ እንተመሃርካዮም፣ እቶም ተምሃሮ እውን ከም ዓባይ ሓፍቶምሲ የኽብሩኻ ይብል ኣነ። ሕጂ ብኸምኡ መልክዕ እየ ዝሪኦ። ስለዚ ሕጂ እቲ ናትኪ ኣካይዳ ከመይ? ደሓን እየ፣ ከምዚ ብዙሕ ጨኪነ ኣይሕዞምኒ። ማራ ሸለል ከዓ ይብሎምኒ። ማለት ሲ ከምቲ ዝበልኩኻ እዩ። ኣብቲ ትዋዘዮም ገለ ደሓን፣ ኣብቲ ክቕጽዑ ዝግብኦም ሕማቕ ነገራት ዝብሉ ከዓኒ ዓገብ ተበልካዮም እውን ኣይኽፍእን እዩ ማለት እዩ። ከም ዓቢ ሓዎምሲ መምህሮምን ኮንካስ ነቲ ግቡእ ትምህርቲ ኢኻ ከተሕልፈሎም ዘለካ። ዋላ ስነ ምግባር እውን ኣባል ናይቲ ትምህርቲ ስለ ዝኾነ። ስለዚ ስድራ ቤታዊ ዝኾነ ኣተሓሕዛ እዩ ዝኾነ ማለት እዩ። እወ፣ ከምኡ እያ። ኣብ መስርሕ ምምሃርን ምስትምሃርን ዘሎ መዐቀኒታት ሓፈሻዊ ንጥፈታት መምህርን ባህርያቱን ዘጠቓልል ምዃኑ ኣየጠራጥርን። ሓደ መምህር ኪኖ ኣብ ሓደ ክፍሊ ዘሕልፎምን ዘትርፎምን ብዝሒ ተምሃሮ፣ ደረጃ ብቕዓት ናይቶም ዝሓልፉ ዘለዉ ተምሃሮ እውን ኣብ ግምት ዝኣቱ ነገር እዩ። መምህር ጳውሎስ ተስፋማርያም ርእሰ መምህር ናይታ ቤት ትምህርቲ እዩ። ጽቡቕ መምህር ዲያና ኣለም ሎሚ ሳልሳይ ዓመታ እያ ትሰርሕ ዘላ ኣብዚ ቤት ትምህርትና እዚ። ኣዝያ ንጥፍቲ እያ፣ ንጥፍቲ መምህር እያ። ከመይ ኣብ ነብሳ ትኣምን ኮንፊደንስ ዘለዋ መምህር እያ። ኩሉ ኣብ ሰዓት ኣኽብሮታ ርኢኻ፣ ነዚ ቤት ትምህርቲ ዘሎ ኣባል ቤት ትምህርቲ ፍሕሽው ገጽ ትኸይድ፣ ንተምሃሮ ብዝተኻእለ ትሕግዝ፣ ትጽዕር፣ ክእረሙ ዝግብኦም ተምሃሮ እውን ትእርምን ትግስጽን ተምሃሪት እያ። ኣይ ሚን መምህር እያ። ስለዚ በዚ ዝረኣናዮ ኣብዚ 3 ዓመት ካብተን ንፉዓት መምሃራን ዝበሃላ ከምአን ኮይና ካብአን ቁሩብ ጸብለል ኢላ ትርከብ ኣብዚ ቤት ትምህርቲ ማለት እዩ። ሕጂ ብተወሳኺ እውን ኣብ ቤት ትምህርቲ ዝድለ ሓገዛት፣ ተወሳኺ ንጥፈታት ኣብ ባህልን ገለመለን ትነጥፍ፣ ምስ ተምሃሮኣ ኮይና ትሕግዝ፣ ኣብ ቤት ትምህርቲ ዝደልዮ ነገራት እውን ጸዊዕኻያ ብዘይተጎላባነት፣ ብዘይትህኪት፣ ኩሉ ከዓ ምስ ኩሉ ፍሕሽው ገጽ ኣለዋ። ዋላ ምስ ተምሃሮ፣ ዋላ ምስ መምሃራን፣ ምስ ዝኾነ ሕብረተሰብ፣ ዋላ ወለድን ገለን ክመጹ ከለዉ ጽቡቕ ኣገባብ እያ ንሰብ ተገልግል ማለት እዩ። ስለዚ ብኸምዚ ካብተን ኣለዋ ብሉጻት ዝበሃላ መምሃራንና ሓንቲ ኮይና ጽቡቕ ትሰርሕ ኣላ እየ ዝብል ኣነ። ብኸምዚ ኢና ሕጂ መምህር ዲያና ንገልጻ ብሕጽር ዝበለ። ኣብ ዕለታዊ ንጥፈታትና ኪኖ እቲ እንዓሞ ንጥፈታት ወይ እነበርክቶ ዕዮ ምስ መሳርሕትና ኮነ ጎረባብትና ከቀራርበናን ከረሓሕቐናን ዝኽእል ውልቃዊ ጠባይና እዩ። ይበል ዘብል ትካላዊ ኣገልግሎት ብዘይ ፍሕሹው ኣቀባብላ ካብ ግዜ ናብ ግዜ ዓማዊል እናኸሰረ እዩ ዝኸይድ። ውሕሉል ስራሕ ምስ ወሓለ ጠባይ ከኣ በንጻሩ ማለት እዩ። ኣብዚ ሞያ ሕጂ ንኣብነት መምህርና እንድሕር ወሲድና መሳርሕትኻ ኣለዉ፣ ሓለፍትኻ ኣለዉ፣ ተምሃሮ እውን ብዓቢኡ ኣለዉ። ሕጂ ምስዚኦምሲ ቀዳማይ ዘካይደካ ጠባይካ እዩ፣ ተደይተጋግየ። ሕጂ ማለት እቲ ምስ ኩሉ ሰብ ስግንጢር፣ ከምዚ ሕማቕ ዓይነት ባህሪ እንድሕር ኣለካ፣ ተምሃሮ ክቕበሉኻ ይኽእሉ? ኣይክእሉን እዮም። ሕጂ እቲ ጠባይካ ብፍሕሹው ገጽ እንድሕር ተቐቢልካዮም፣ ንሶም እውን ሃንጎፋይ ኢሎም ይቕበሉኻ ማለት እዩ። ንባዕሉ ኣብ ስራሕ እውን ኢሂን ሚሂን እንዳተበሃሃልካ፣ ጠባያትካ ተወሃሂድካ እንድሕር ከይድካ፣ እቲ ስራሕ ይጽብቕ ማለት እዩ። ሕጅስ ሞያ ብዘይ ስነ ምግባርሲ ኣይድግፎን እየ። መምህር ዲያና ብጣዕሚ ጽቡቕ እያ ትምህረና። ከም ሓብትና ጽቡቕ ጌራ፣ ከም ኣሕዋታ፣ ከም ንኣሽቱ ኣሕዋታ ጌራ ጽቡቕ ጌራ ሓብሒባ ተረዳእና ጽቡቕ እያ። ብጣዕሚ ኣብ ኣረዳድኣ ብጣዕሚ ፈፈትፊታ ትበካ፣ ምብላዕ ጥራይ ኢኻ ትተርፈካ ማለት እዩ። መምህር ዲያና እሞ ክትቅጽሎ ከምዚ ዘላቶስ ኩሉ ግዜ ነቶም ድሕሬና ዘለዉ ታሽዓይ ሻሙናይ ገለ ዘለዉሲ ክትምህሮም ከምዚ ናትና ጌራ ጽቡቕ ጌራ ከተረድኣና ንዓና። መምህር ዲያና ብዘይካቲ ኣድሚዓትሉ ዘላ መምህር ናይ ምዃን ባህጊ፣ ምስኣ ዝዓበየን ኣወንዚፋቶ ዝጸንሐትን ዝምባለ ስነ ጥበብ እውን ናይ መጻኢ ባህጋን መደባን እዩ። ናይ መጻኢ መደበይ መጀመርታ ህዝበይን መንግስተይን ኣብዚ ዘብጽሓኒ የመስግኖ እሞ፣ ብድሕሪኡ ኸኣ ዕድል እንተረኺበ ካብ ዘለኽዎ ትምህርቲ ንላዕሊ ክበጽሕ እደሊ። ፕላስ ከኣ ቀዲመ ናይ ስነ ጥበብ ባህጊ ኣለኒ። ማለት ኣብ ድርሰት ገለ ይብሌ። ኣብዚ ቤት ትምህርቲ እውን ኣባል ድራማ ክለብ ከም ዳይሬክተር ናይዞም ተምሃሮ ኮይነ ይነጥፍ እየ። እንጂ ነዚ እውን ከማዕብሎ ማለት ከምቲ ድርሰት ዘለኒ ጽባሕ ንግሆ እንታይ ይፍለጥ መጽሓፍ ሓቲመ ገለ ረክብ ይኸውን። መምህር ዲያና ኣለም ብመሳርሕታን ተምሃሮኣን ዘለዋ ተቐባልነት ንመጻኢ ጉዕዞኣ ድርዒ ስለ ዝኸውንን ንዝገበረልካ ወይ ግበር ወይ ንገር እውን ስለ ዝኾነ ክሰዓብ ዘለዎ ሰናይ ኣብነት እዩ። ኣብቲ ክምከር ክሕገዝ ዘለዎ ትብል ንሕስያ የብላን። ትመክር ተብል እያ። ኣብቲ ዝእረም ዘለዎ ትብሎ ሰብ ከኣ ትእርም። ኣብ ቤት ትምህርቲ ድበላ እውን ተዓጻጺፋ ትሰርሕ ሰብ ብዙሕ ብኩራት ዘይብላ ዘይትድንጉ ስለ ዝኾነት ኣነ እቲ ንዓ ዘይገልጽ ቃላት ተጠቒመ ክኸውን ይኽእል፣ ግን ብሕጽር ዝበለ ከምዚ ትመስል። መምህር ዲያና ኣብ መወዳእታ ንወለዳን ነቲ ኣምሂሩ ኣብዚ ዘብጽሓ ህዝብን መንግስትን ድሕሪ ምምስጋን፣ ብዓቢኡ መምሃራነይ ካብ ኤለመንታሪ ክሳዕ ኣብዚ ደረጃ ደብጽሑኒ፣ ፍልጠትኩም ጥራይ ደይኮንኩ ቀሲመስ እዛ ጋውን እዚኣን ቾክን ኣቕሲምኩምኒ ኣለኹም እሞ የቐንየለይ። ሕጂ ኸኣ ከማኹም ኮይነ ክሰርሕ ይትስፎ ይብሎም። ድሕሪኡ ኸኣ ኣነ ለበዋ ንወለዲ ከሕልፍ ምደለኹ። ማለት ከምዚ ክብለካ ዝጸናሕኩ ኣነ ናይቲ ትምህርቲ ሰረት ክህልወና ዘበለና ኣብቲ ስድራ ቤት ስለ ዝጸንሐ እዩ። መምህር ስለ ዝመሃረ ጥራይ ዘይኮነ ወለድኻ እንታይ ተማሂርካ ምሸት ምሸት ክርእይዎ። ፕላስ ከም ዝብለካ ዝጸናሕኩ ባባ ሕጅስ ካብ ናቱ ተበግሶ ሰሌዳ ሰሪሑ ክምህረና ከሎ ማዕረ መምህር ክግስግስ ከሎ ነቲ ተምሃራይ እውን ትምህርቲ ማዕረ ክንደይ ኣገዳሲ ምዃኑ ንነግሮ ኣለና ማለት እዩ። ሕጂ ኣብ ናይ ሎሚ ትሪኦ ወለዲ ገሊኦም ዝድነቑ ወለዲ ኣለዉ። ሓቂ ዘረባ መጺኦም ደቅና መዓዱልና ናብ ሕማቕ ይኸዱ ኣለዉ ዝብሉ ኣለዉ። ገሊኦም ግን ከምዚ ኣብ ምንታይ ግሬድ በጺሖም ደቆም ዘይፈልጡ ወለዲ እውን ኣለዉ። ሕጂ ስሉሳዊ ርክብ ናይ ቤት ትምህርቲ ከኣ ነዚ እዩ ዝድዕድም ማለት እዩ። ወለዲ፣ ተምሃራይ፣ መምህር ክራኸብሉ ዝግብኡ እዛ ቤት ትምህርቲ እያ። ሕጂ መጺኦም ኢህን ሚሂን ተተባሃሃሉ ነቲ ዕቤት ናይዞም ንመጻኢ ነዛ ሃገር ዘውሕሱ ቆልዑ ጽቡቕ ራኢ ክንርእየሎም ንኽእል ማለት እዩ። ሕጂ ኣነስ ወለድስ ሓደራ ክብሎም ምደለኹ።